ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኹም ተመሊሰ መፅአ እኒኹ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብሩ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኮይነ እዋኑ ሰመላ ብኣኺ ኮይኑ ልዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብልኒ ኣለኺ ዝቡ ስእሊ ኮይነ ደሪቕልኪ ስድኒ ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልወክስ ከይወስድውለይ ከፊኡኒ ላላሎ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ኣምላኽ ኣቦይ፣ ቁሊሕ ባበለኒ፣ ናባይ ባጠምት፣ ልበይ እስክፈተለይ ኣምላኽ ኣቦይ። ኣቐይመካ ዶ? ነዊሕ ግዜ ካባኻ ዶ ርሒቐ ኣምላኸይ? ኣብ ደቂ ሰባት ተወኪለ ክኸይድ ነይረ፣ ይቕረ በለለይ። ደቂ ሰባት ጠላማት ምዃኖም እፈልጥ እየ። ንስኻ ኸ ዘይትጠልም ኣምላኽ። ኣነ ግን ናይዛ ምድሪ እዚኣ ስዒርኒ፣ ናይዛ ምድሪ ፍትወት ሒዝኒ፣ ካባኻ ርሒቐ ኣምላኸይ። ሕጂ ተስፋ ምስ ቆረጽኩ፣ ምስ ደኸምኩ፣ ይቕረ ሓተካ ኣለኹ ኣምላኽ ኣቦይ። ንስኻ ሓዳግ ኣምላኽ ስለ ዝኾንካ፣ ኣቱም ጾር ዝኸበደኩም ንዑ ናባይ ስለ ዝበልካኒ፣ ጾር ከቢድኒ መጸካ ኣለኹ። ብዓይኒ ምሕረትካ ጠምተኒ ኣምላኽ ኣቦይ። ንስኻ ኢኻ ኩሉ ዝከኣለካ። ብእውነት ብለኩም ኣለኹ፣ ብጀካ ፀሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንዲያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ ዝሰማማዕ ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እየ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እየ ዝኽእላ። ወዲ ክንደይ ዓመት ነርካ ናታ? 18 ዓመት እየ ነይረ። ቅድመ ተመርዓዊ ዓርከይ በቲ በረኻ ንሽልና ኸይድና ደቂስና ከመይ ገይሩ ኢድና ከመይ ሓደ ኢዳ ትንፀፋ ሓደ እግራ ከምዚ ገይርካ ኣርእዩኒ። ኣይፈልጥን እየ። ንምንታይ ንግራት ከማን በየን ትኣትዎስ ትፈልጥ ኣለካ። እንቁላፉ ተሓሪስካ ውሕይዎ ኸይዱ። ሰያፍ ከምዚ ኢላ ትሓዞ ነገራት። ንሰበይትኻ በየን ከመይ ጌርካ ትኣትዋ ኣይፈልጣን። እዛ ኣብ ጽገረዳ እያ መጀመርያ ፈቲነ፣ ንሳ ግን ተሓቢኣ ንቆልዓ ተሓባቢራኒ ሰሊጥኒ። ሽዑ ብተኹስን ገለን ኣቦይ ሰሓቕ መይቱ ተሓጉሹ። ኣብ ሰዓት እዩ ርዒ። እዚኣ ሕጂ ክሳዕ ህይወተይ ተሐጉሰኒ ንሳ እያ። ተዘየብል ነይረ። እቶም ኣዕሩኽትኻስ መሊሶም መበሉ ኣዕሩኽትኻ። ምኽንያቱ ኣብ ናይ ኩላቶም ከዓ ንስኻ ትብል ነይርካ። እወ። ጠርፎም ነይርካ፣ ደርፊ ተውፀሉ። ሕጂ ንኣብነት ወዲ ማይ ኣሎ እዛ ዓዲ፣ ወዲ ሓወይ ከዓ ሰማይ ጣዕሚ መይቱ ነይሩ ከተማ ዓባይ ዝመፀ ስድራ። ሕጂ ነቶም ንኣሽቱ ተዕርፍ ከሊኦም ንዓይ በይነ ዓፅዮም ምስ ገለዳ ክፍትን ተበልኩ በይነ ፈሪሐ። እቲ ዕባይ ከተማ ወዲ ሓወይ ሓንቲ ይብሉ። ፈሪሐ ንዓም ኢሎም ኣውፂኦም ንፋስ ኣውቂዖም ኣብቲ ደንበ ኣኹሊሎም ኣጆኻ። ኩሉ ፅቡቅ ነይሩ ማለት እዩ። ፅቡቅ ኣብዚ ኣበይ ፅበት ግን ተኳሳተር እዩ። ኣነ ውፅእ ተይለ ናብ ወዲ ጌጋ ሽኮር። ቆልዓ ስለ ዝነበረ። ኣይንፈልጣን ኢና፣ ክንምለስ ንደሊ ኢና ኢኹም ኢልኩም ኒሱ ዳሕራይ ነዋግዖ ኢና። ንምንታይ ደኣ መፂኹም? ከመይ መፂኹም? በቃ ካብ ማይ ስርዋ ተኻይዶም ተበገሱ ተባሂልና ምሽ? እዋ። ንዛላምበሳ መፂና ማለት እዩ። ልክዕ ኣብ ብዘይ ድሌትኩም ማለት እዩ። ኦ፣ ምርጫና ኣይኮነን። ምርጫ ሲሃቡናን፣ ከምቲ ሽዑ ናይ ምርጫ እዛ ሳልሰይ ቀዳመይቲ ዙር መኪና ዝመፁ ነይሮም። ኦ። 85 ሰባት። ኦ። ንሕና ከዓ ብድሕሪኦም 75 ሰባት መፂና። ኦኬ። ሳልሰይቲ እዛ ዙር ዝመፀት ምርጫ ተዋሂቦም ዕድል ማለት እዩ። ኣሃ፣ ትደልዩ ዲኹም? ኣበይ ትደልዩ ዲኹም? ኣበይ ትነብሩ ገለ። ኣዎ። ንሕና ግን ናይ ኣጋጣሚ ኮይኑ ማለት መንግስቲ ከም ዘፍቀደልካ ኢኻ ተብል። እዋ። ከየፍቀደስ ባዕልኻ ዋላ ነጢርካ ዘሊልካ ገለስ ናበይ እዋ፣ ኢኻ ኣያ፣ ክትብል ናበይ ኢኻ ኣይትኽእልን ኢኻ። እዋ። ሕጂ ማለት ከም ምሕረት ናይ መንግስቲ ማለት እዩ። እሱ ይምህርና እዩ። ኣዎ። ዲሲፕሊን ኣለዎ። ኣዎ። ከም ጌጋ ዝኾነ ጌጋ ናቱ ጌጋ የብሉን። ከም ኩነታት ኣጋጢሙ እምኒ እምኒ ከማን ድጋጮ ኣዎ። ነይሩ እቲ ግዜ። ከም ሰብ መፋጠርቲ፣ ትባዳልን ትዕረቕ ኢኻ። ኣዎ። ሕጂ ከዓ ምሽ ኣሎ እቲ መንግስቲ ምሕረት እንተገይሩናስ ኣንሕናስ በቃ ኣብዚኣ ስኒ ዝኾነ ነገርስ ናይ መንበሮስ የብልና ምላዳ ኣነ ማለት እየ። ማለት ከም ዝነበርኩ። እዋ፣ እዋ። ኣደይ፣ ዋላ ኣብዚ ተወሊዳ ዋላ 15 ትምፃእ ኣብዛ ኣፅቢያ ዓዳ። ኣነ ግን ንክንነብረሉ ደረጃስ ወላ ሓንቲ ዓቕሚ የብለይን። ሕዚ ኣብዚ ከመይ ኣለኹም እስቲ ክልቲኹም? በቃ። እንታይ ትሰርሑ ኣለኹም ሕዚ? ወዲ ሰብ ንምንባር እወ ክበልዕ ኣለዎ፣ ክሰርሕ ኣለዎ፣ ብዙሕ ነገር እኒኦ። ንዓኻትኩም ኣይነግረኩምን እና ንስኻትኩም ድማ ትፈልጥዎ ሰብ የለን እንተዘይተጋግየዋ። ዮናስ ቤተሰብ እኒኤካ ትግራይ ትፈልጦ ወይ ደዊሉ ዝረኸበካ እኒኦ ክሳብ ሕዚ? ደዊሎም ዝዓፀው እምበር ደዊሎም ዝረኸቡኒ ኣለዉ። ኣውትኻ? እወ፣ ሓደ ሓወይ ኣሎ ብእኖ ወደይ ማለት እዩ። ሓወይ ኣሎ ብዝወቕሮ ዝኾነ ነገር ክቐበለካስ ዓቕሚ የብለይን ኢሉ። እሞ ከመይ ትኾኑ ኣለኹም? በቃ ማለት ኣለዉ፣ ኩሉ ሰብ ሓደ ኣይኮነን። ገለገለ ማለት ገለገለ ጥዑያት ሰባት ኣለዉ፣ ገለገለ ከዓ በቃ የለውን ምባል ሓይሽ። ከመይ ዘልክንስ ገለገለ ኩሉ ነገር ዝርድኦ ግዜ ግዜ ምፅኦ፣ ሎሚ ካልእ መዓልቲ ፅባሕ ከዓ ካልእ መዓልቲ እያ። ትማሊ ሓዊ ነይራ ሎሚ ከዓ ብርሃን ኣሎ ማለት እዩ። ትማሊ ፀላም ነይራስ ሎሚ ከዓ ብርሃን ኮይኑ ማለት እዩ። ሕጂ ነዚ ዝርድኦም ሰባት እዚ ዝኸይድ ዘሎ ረድኤት ካብ ረካ ኣለኹ ድሕሪ 2 ሰዓት ተጸበይኒ ላይቭ ክወፅእ ከመይ ገይረ መሬት ከም ዝገማጥላ ከርእየካ እየ። እወ ንስኻ ሕጂ እንታይ ደሊኻ ኣለኻ መሲሉካ? እንታይ ደሊኻ ኣለኻ? ፈልጠካ እየ እኮ። እንታይ ደሊኻ ኣለኻ? ንደቂ ከባቢና ኢና ክንሕግዝ። ኣይ ትገብርዎ ዘለኹም ምለስዎ። ንደቂ ከባቢና ኢና ክንሕግዝ ክትብል ኢኻ። ንደቂ ከባቢኻ ከይተብልዕዎም እንታይ ኢላ እንታይ ክገብር ኢኻ? መን ዲኻ ከብልዖም ደሊኻ? ስማ፣ ንሳ ከይተብልዕዎም ኢላ ኣይትኽልክል፣ ንሳ ብልዕዎም ኢላ ኣይትህብ። ከም ኣይርካ ዘይትዛረባ በቃ። ተዛሪባ ትኾንኩ እንታይ ትፈልጥ? ኣንታ ስምዓኒ፣ ሕጂ እውን ኣነ እብለካ በዚ ረድኤት እዚ ወፅየ ፍለጥ፣ ኣነ ሓግዙ እየ ዝብል። ኣብ ዝኾነ ሓግዙ በቃ፣ ዓቕምና ንግበር እየ ዝብል። እሞ ክትፈልጥ ሲ ንስኻ ወፂኻ እንተተዛረብካ ተንትዛረበን ፍሉጥ እዩ። ኣድጊ እንተሓርአ ፋንድያ ንስኻ ተዛሪብካ ትዛረቦ ፍሉጥ እዩ። ኣጋጭ ዓቕሚ ከም ዘለኒ ግን ከመይ ገይረ ከም ዝግምጥሎ ትፈልጥ ኢኻ። ክግምጥለካ። ኖ፣ ኖ፣ ነቲ እቲ መንእሰይ እኮ ከምኡ ጅሆ ሒዝኩም እንታይ ክገብር እዩ? ደቂ ኣውራጃና ክንሕግዝ ኢልኩም ጽናሕ ነግረካ። ደቂ ኣውራጃና ክንሕግዝ ኢልኩም እቲ ኣውራጃ ክትፈልይዎ። ኢላ እንድያ ባዕላ ኢላ እኮ ፈልያቶ። ግደፎ፣ ንሳ እንተበለት ትስዕራ። ንሳ ኢላ ድያ? እወ። ንሕናስ ንኩሉ ንሕግዝ። ሓቅኻ። ታስቕ ኢልካ እንዳ ሃተፍተፍ ኣይትበል፣ ሸፋኒ፣ ለሓሴ፣ ለሓስ፣ ለሓሳስ ኣይትበል፣ ድርባይ። ኣነ ከማኻ ኣይኮንኩን። ወይ፣ ኣነ ከማኻ፣ ስምዓኒ፣ ኣነ ሰብኣይ ኣብ ግንባር እየ ዝህረም፣ ኣብ ድላይ፣ ኣብ ቃሕ ዝበለ ቦታ ኮይነ ዝዛረብ። ዓጢነ። ኣብ ግንባርካ ኣይትህረምን ኢኻ፣ ንስኻ ማዕቆርካ ኢኻ ትህረም። ኩሩዕ ወዲ፣ ነዊሕ ወዲ፣ ከደራይ ወዲ፣ በቃ ምኩሕ ወዲ፣ ሃብታም ወዲ ገለ እያ ትፈቱ ጓል። ማኪና ዘለዎ። ጊፍት ዝህባ፣ ዘስሕቓ ገለ ኣይኮነን። ዋ፣ ኩሩዕ ወዲ እያ ትፈቱ ጓል። ኣነ ኸዓ ክነግረካ፣ ንሕና ኸዓ ንፈልጦ ከረዳእኪ፣ ሰብ ጽቡቕ ገሊጽኪ ኣለኺ። ንሕና ኸዓ ጽቡቓት ኣዋልድ ኣለዋ፣ ምስ ሃብታም ገለገለ ይጸንሓ እሞ፣ ሓደ ዕዋላ መጺ ፈፈው ደብለን ብመልሓሱ። እንታይ ስለ ፋካ ደይብሉ ከሎ፣ ተስተውዕል ዶ? መልሓስካ ኦፍ ኮርስ፣ ክሊር ወዲ እያ ትፈቱ። ስምዕኒ፣ ዘስሕቓ ሓደ ኣምጺና ብኸምኡ። ገሌን ኣዋልድ ከኣ ኣለዋ ከኣኒ፣ ዋላ ገለ ዓይነት ምልኩዕ ወዲ ከለወን፣ ሓደ ዓብ ሰብኣይ መጺ ዝወስደን ገንዘብ። ጽንሒ፣ ዛረቢ ኣነሲ፣ ተዛሪብኪ ክሳብ ዝኣኽለኪ። ኣይደለያ እዚኣ። ሽዑ ብፋካ ገይሩ ከኣ ከምኡ ዝወስድ ከኣ ኣሎ። ገሌን ኣዋልድ ከኣ ኣለዋ ከኣኒ፣ ብዝሒ ህያባት ክመጸን ከሎ፣ ነቲ ወድስ ፈፈው ድብል ኣሎ። ህያብ ፊዮሪ ጥራይ ከማኒ፣ ፊዮሪ ጥራይ ተፍቅር ቶሚ ጓል። ግን ሕጂ ብብዙሕ ፐርሰንቴጅ ንግበር። ሃብታም ወዲ ዝኾነት ጓል እያ ትፈቱ። ብብዝሒ ንኺድ ዶ? ዋላ ሓቂ ዶ? That's why መሊስካያ። ዋላ ክፉእ ይኹን ሃብታም በቃ ሃብታም ወዲ ትፈቱ እያ ጓል። ወዲ ንዓርገ ፋካ ክሊር ወዲ ትፈቱ እያ። ከም ዝበሎ መልሓሰኛ ወዲ፣ ብመልሓሱ ዝኣምን ወዲ ትፈቱ እያ። ከደራይ ነዊሕ ወዲ ትፈቱ እያ ጓል። ሓቀይ እንዴ? ኩሩዕ ወዲ ኸ ዝኾነት ጓል እያ ትፈቱ። መስሓቅ ወዲ ኣይትፈቱን እያ ጓል። መስሓቅ ወዲ መሓዛኻ ጥራሕ ይኸውን ዝኽእል። ኣፍቃሪኻ ክኸውን ይኽእል። ይዘናግዓካ ማለት እኮ። በቃ በለ ክገርመኪ፣ ናይ ብሓቂ ሰበይቲ ማለት እዩ። ተስሓቃ ተኾንካ ሰበይትኻ፣ ዋላ ደገ ክትወፅእ ኣይደልየካን እየ። ወዲካ። ካብ ሰብኣይ ወፃእ ካልእ ጓል ከማን ክዕለ ተጋጊኻ ኣለኻ። እሞ ንሕና ኢና ኣዋልድ ሕጂ ዝበዝሓ ፐርሰንቴጅ ናይ ኣዋልድ ከኣ ኩሩዕ ወዲ እየን ዝፈትዋ። እንተ ኮይኑ ብኩሩዕ ወዲ፣ ብምኩሕ ወዲ ገለ ትወድቕ ጓል። ገለ ሃበለይ። ኣብዚኣ ዶ ኣነ ክፈትሓኩም መስለኩም? ኣጆ ክበልኪ። እወ፣ ንበልካ። ሓደ ደራሲ መጽሓፍ እንታይ ገይሩ? ናይ ኣዋልድ ሌታ ክፈልጥ ኢሉ 10 ዓመት ተዓጽዩ መጽሓፍ ጽሒፉ። ኧረ። ኣበይ ኮይኑ ክፈልጠን? በቃ መወዳእቱ ክፈልጠን ኣይከኣልኩን ድሌታተን ኩለ እየን ዝደልያ። ኩርዕ ፈትዋ፣ ፈኩስ ፈትዋ። ስለዚ ኣይረኸብኩን ኢሉ ብኣ ገይሩ ሞት ዕርቢ። ስለዚ እንታይ ገይሩ ሽዑ? በቃ ድሌትኩም ጸሓፉ ኢሉ። ድሌቶም ጽሒፎም ድሌትና ከዓ መሊስና። ጓልካ ድሌታ ወዳ ንሰልዲ ምስ ረኸበት ድኻ ትፈቱ። ዋላ ምስ ረኸበት ኩርዕ ትፈቱ። ኩርዕ ምስ ረኸበት ስልችዋ ዕዋላ ጽቡቕ ትፈቱ። ደስሓቃ ምስ ፈትወት ከዓ ፎኪስና ናብ ሓቂ ዘረባ ኣዋልድ ድሌታትና ይውዳን። ብራቮ። ናይ ደቂ ሰባት እዩ ኣጆኹም። ናይ ኣዋልድ ጥራይ ኣይኮነን፣ ዝጽጋዕ ኣይኮነን። ኣወዳት ከዓ ከምኡ እዩ። ኣርባዕተ ዶ ክንከይድ? ንዓና ነዋልድ ግን ብሓፈሻ ጽቡቕ እዩ ደፍትወልና። ጽቡቕ እዩ። ጽቡቕ ነገር ጥራሕ እዩ ደፍትወልና። ጽቡቕ ነገር ጥራሕ እዩ ከዓ ዝግባኣ። ኦፍ ኮርስ። መሊሶም ከለዉ። ቶማስ፣ ነጥቢ ከለና ኢለስ መሊሶም እንተልኮስ፣ ብሙሉ። ጽበያ ጸኒሓ። ኣዋልድ ጸጽቡቕ እዩ ደፍትወልና እዩ። እወ፣ የድልየና፣ ክንወሃብ ይግብኣና። ምኽንያቱ ንሕና ኣደ፣ ሓፍቲ፣ ስድራ፣ ኩሉ ኣከብቲ። My goodness። እዛ ዘረባ ስለ ዘይተዋሓጠለይ እስኪ ምልሳ። ንሕና ኸኣ ኣቦ፣ ሓዊ፣ ስድራ፣ ሓዊ ኣከብቲ። ማለት ብእንግሊሽ ፋየር እዩ፣ ባይ ዘ ወይ። ሓው። ኣንድድ። ብራዘር ጋር ብእንግሊሽ። ሓው። ሓው። ሓው ዝገደደ። ሓው። ሓው። ኣነ በሉ፣ ኣነ፣ ቶማስ፣ እዚኣ። ኣሕዋተይ፣ ሶሪ፣ ንላግጽ እያ። ፍቐድ። እሺ፣ ሓደ። ማን ሰለስተ ፊደል ኣሎ። ጎድ። ጋድ። ሰለስተ ፊደል ኣሎ። ጋድ፣ ጎድ፣ ጉዳይ፣ ጉዳይ። ግደፍ። ኣምላኽ ይምሓር። ምስ ሕኖ ኸይሳና ኢሎም። VIP። ኣስተውዕል። ሰይጣን ውመንን ሓደ ዓይነት ሳታን ውመን እያ። ዋላ ወዲ እዮም ብኸምዚ ድሕር መጺኺ ማለት እዩ። ውመን ሓሙሽተ እዩ ዘለዎ፣ ሰይጣን እንታይ ሳታን ከ ከመይ ድዩ? SATAN እኳ እዩ። ኣብ ረድሓ እዚኣ ግን ኣብ ጢኖ ኣብ እንግሊሽ ኣሕዋተይ፣ ኮክቡ ዳ ትሕዙ፣ መዓስ ዳ ክትነዱና? ዋላ ኣብ ገለ ክስታይ ነይራ፣ ኣብ ኣዝማሪኖ ትብል ፊልም ድያ ገለ ምሽ ነይራ? ሰበይቲ ቀሚሻ ንላዕሊ ስለ ተውፅኦ፣ ክዳና ድበዓለ ሸይጣን ኣብ ርእሳ እዩ ዝሰፍር። ሰብኣይ ስሪ ንታሕቲ ስለ ዘውፅኦ፣ ብእግሩ ገይሩ ይወፅእ። ውፃእ ሲወፅእ ይተርፍ ይተርፍ። ኢኑ እኮ ኢኻ ክዳን ክብዚ ጌርካ እንዳሓደርክ። ኣብዛ ኮይኑ ገይረ ዳሕዶ። ሚኒስትር ዜና ኤርትራ ሎሚ ኣብ ዘርግሖ ሓበሬታ፣ ፕረዚደንት ኣሜሪካ ዶናልድ ትራምፕ ናብ ኢሳያስ ኣፈወርቂ ደብዳበ ከም ዝሰደደ ሓቢሩ ኣሎ ማለት እዩ። እቲ ብ30 ሓምለ 2025 ዝተላእኸ መልእኽቲ ትራምፕ፣ ምክብባር ዘለዎ ሃናጺ ዝምድና ዳግማይ ክምስርታ ምምሕዳሩ ቅሩብ ምዃኑ፣ ከምኡውን እቲ ኣብ ቅንዕናን ምክብባርን ዝተመስረተ ዝምድና ኣብ መላእ ቀርኒ ኣፍሪቃን ቀይሕ ባሕርን ዘሎ ናይ ሰላምን ብልጽግናን ዕድላት ዘመሓይሽን ብምባል እዮም ዘርጊሖሞ ዘለዉ። ብሕጽር ዝበለ፣ ጽምዶ ኤርትራን ኣሜሪካን እንዳጀመረ እዩ። ውጽኢቱ ድማ ኣብ ቀጻሊ ሓቢርና ክንሪኦ ኢና። ካልኣይ ዜናና፣ ኣብ ቱርኪ ተኣሲሮም ዘለዉ ኤርትራውያን ናብ ሃገሮም ክጥረዙ ምዃኖም ይሕበር ኣሎ። እቶም ኣብ እዝሚር ዝተባህለ ከተማ ኣብ ላቫጂ ዝተባህለ ቤት ማእሰርቲ ዘለዉ ልዕሊ 160 ዝበጽሑ ኤርትራውያን ቱርኪ ኣኪባ ብዘይድሌቶም ንኤርትራ ክትጥርዞም ወዲኣቶ ስለ ዘላ፣ ኣብ ዝተፈላለየ ዘሎ ግዱስ ዜጋን ተጣባቂ ሰብኣዊ መሰላትን ድምጺ ክኾኖም ሓቢሮም ኣለዉ ማለት እዩ። ያው ንሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out. Body, I'm an icon, man. And my girl about a 10. I should fuck her in a Benz.